ሰላም ክቡራትን ክቡራንን ተኸታተልትና ተኽሊ ኢንተርተይመንት፣ ከመይ ኣለኹም? ንምንታይ ከመይ ኣለኻ፣ ከመይ ሓዲርካ፣ ከመይ ውዒልካ ንበሃሃል ኢሉ ዝሓስብ ሰብ ክንደይ ካብ ሚእቲ እዩ? ኣብ ዓለም ብምርጫናን ብፍታውናን ንውለድን ንነብርን፣ ንደክን ንህብትምን፣ ንሽገርን ዝርህወናን ኮይኑ ዝስምዓናኸ ውሑዳት ኣይኮናን። ህይወት ፈተና እያ። ህይወት ብድሆ እያ። ትፍተን፣ ትወድቕ፣ ትትስእ፣ ትደክም፣ ትጎድም፣ ትነቅሕ፣ ትበልሕ። ብህይወት ምንባር ምስ ሽግራት ህይወት ምቅላስ ማለት እዩ። እሞ ክቡራትን ክቡራንን፣ ንትዕድልትና ፈቲናን ረዲናን ኣሜን ኢልና ተቐቢልና ምስ ህይወት ንጋደል ክንደይ ንህሉ? ብጸጋን ጥዕናናን ተኸቢብና፣ ብጽጋብን ምቾትን ዘቕቢብና፣ ብትዕቢት ፈጠርቲ ነብስና ዝመስለና፣ ነዛ መሬት ድማ ናይ ውልቅና ትመስለና፣ ተመስገን ዝሓረሞ ቤትናኸ ክንደይ ንህሉ? ዝኸበርኩም ተኸታተልቲ ተኽሊ ኢንተርተይመንት፣ ንምንታይ ክንድዚ ዘይተመለሱ ሕቶታትን ሓሳባትን ደራሪባትልና ትብሉ ዶ ኣለኹም? እሞ ናይ ሎሚ ሒዝናልኩም መጺና ዘለና፣ ቅድሚ ሕጂ እውን ኣብ መራኸቢ ብዙሓን ማለት ኣብ ኤሪ ቲቪ ተራእየን ነይረን እየን። እቶም ዘይትፈልጥወን ድማ ነዛ ቪድዮ ንከታተል። ሰላም ክቡራት ተዓዘብትና፣ እዚ መደብ እዚ ከምዚ ትርእይዎ ዘለኹም ምስዘን ጽጉማት ኣሕዋትና ኢና ከነላልየኩም። ገለ ገለ ሰባት እውን ክፈልጥወን ኢኹም፣ ክትፈልጥወን ከመይ ነይረን፣ ሕጂ እውን ኣብ ከመይ በጺሐን ኣለዋ ንምፍላጥ፣ እቶም ዘይትፈልጥወን እውን ንኽትፈልጥወን ኢኹም። እቶም ዘይትፈልጥወን እውን ንብድሕሪ ሕጂ ንኽትፈልጥወን ኢልና ኢና ነዚ መደብ እዚ ኣቕሪብናዮ ዘለና። መጀመርታ ብወላዲተን ክንጅምር ኢና። ሓራይ ማማ፣ ከመይ መጀመርታ ሽምክን ኣላልያና፣ ድሕሪኡ ብዛዕባ እዘን ደቅኽን ከመይ ነይረን፣ ኣብ ከመይ ደረጃ በጺሐን፣ ሕጂ ኸ ከመይ ኣለዋ፣ ብሕጂ ኸ ዘድልየን ነገራት እንታይ ኣሎ ክትነግራና፣ ኣብ ርእሲኡ ኸኣ እቲ ዘሕለፍክንኦ ጸገማት ኩሉ ግልጽ ኣቢልክን ክንገርኩም ብኹሉ ሽሻይ፣ ብኹሉ ጸጋ ኣብዚ ተቐቢሉ እንከለ እንዳተሓጎስኩ እየ። እሞ እንዳተሓጎስኩ ዘሕለፍክዎ ሽግር ሓያለ እዩ ሽግረይ። ጸዊኻ ይውዳእ፣ ተዛሪብካ እውን ኣይውዳእን እዩ። ንምንታይ? ዓዲ እውን ነይረ። ዓዲ እውን ንገብር እዩ ነይሩ፣ በቲ ሕልንኡ። ግን እቲ ዓድና ገጠር እዩ። ንዓኻ ዝኸውን ንሰባ ዝኸውን እዩ እምበሪ፣ ስጋ ኣሎኒ፣ ስጋ ኣሎኒ ኢሎሚ ብኣቶም ነይረ ማለት እዩ ኣነ። ከም ዝደለዉ እውን ኣይመሰለንን። ከም ዝደሉ ኣይመሰለንን። እምበር ጽቡቕ ኣለኹ እየ ዝብል ነይረ ኣብ ዓደይ ከለኹ እውን። በሊዕና ንዓመት ንሓርስ፣ ንዓመት ንበልዕ፣ ንእለት ንእለት የብልን ሰብ። እምበር ኖሮም ተሓቂቦም ብድሕሪ ጎአን ዝናብ ዘይኮኑ ኣብጺሖም እዮም። ሕጂ ድማ ደሃበ ዝደሃቦ ንዒ ኣብኡ ኮይንኪ ኣይጠቕመክን እዩ፣ ኣብኡ ኮይንኪ ኮፍ ኣይትብልን ኢኺ፣ ደይብ ኢሎም እዮም። ገንዘብ ኣትሒዞም፣ ገንዘብ ሂቦም ደይቦም እዮም። እምበር ጠረሸ ራጅል እየ። ራጅል ኢኺ ዝገበርኪ ክትገብሪ። እቲ ሕማመን ንደገ ዝወፅእ፣ ኣብኡ ድዩ ዝከኣል ሕማመን ክትገብርለ ንዕውት እዩ። ኢሎም እዮም ኣምፂኦምኒ። እምበር ናይ ቅድም ደኣኒ፣ ናይ ቅድም ደኣ እንታይ ኣይጭብጦን እዩ ናይ ቅድም። ናይ ቅድም ሽግር እናተይ ሽግር እዩ ሕጂ። ግን ኣነ ከም ንሓወይ ዳርጋ ደሓን ገበራ ዲጋ እንዳለመሳ፣ እንዳለመሳ እንከይነን ሓደ ማጨሎት ድኸይድ፣ ሓደ ምቕባል ክገብር እንዳበልኩ እየ ስጋዕ ሒሰን ከልኩልና ጸኒሐ። ዋ፣ ነበረ ከይደ መጻኹ። ኣብዚ ምስ መጻኹ ኣይተፍኣንን። ብጽቡቕ ኣስመራ ብጽቡቕ ተቐቢላሃኒ። ሕጂ ድማ ነዚኣ ርኢ መሰቦና ትማሊ ድማ ዋ፣ ነዚኣ ስለ ዝረኸብኩ የዕርዮ የመስግን ኣለኹ። የዕርዮ፣ የዕርዮ የመስግን ኣለኹ። ከመይ ክውለዳ ከለዋ ድየን ከምዚ ዝብላ ወላስ ከም እዚ ሕማም መዓስ እዩ ጀሚርወን? መዓስ እየን ካብ ዓራት ዘይትስኣ ዝኾናሉ ግዜ? ካብ ዓራት ዘይትስኣ ምዃነን ካብ ዝወለዳ ዝሓወይ ካብ ዘብዓን ንዶ ካብኡ ንዶ እየ ይብል። ቅድሚኡ ጥዑያት ይመስለኒ ንዓይ። ኣደይ ትተርር፣ ኣደይ ትተርር እናበልኩ ሓደ ማጨሎት ሓደ ምቕባል ይኸይድ ነይረ። ደሓር እንዳገደደ፣ እንዳገደደ ከይዱ። እንዳገደደ እንዳሓሸ ከይዱ፣ እንዳገደደ እንዳሓሸ ከይዱ፣ እንዳገደደ ከይዱ። ሕጂ እዋ፣ ኣብዚ ምስ መጻኹ ጽቡቕ ኣሎ ኣሕዋተይ መዓረይ። ናይ ቀደምሲ፣ ናይ ቀደም እኒኦ በልዎ ኢለ እዮም ዘይበዓቶ። ናይ ቀደም ዝሓለፍዎ ብቑማር ድዩ፣ ብርስሓት ድዩ፣ ብዕርቃን ድዩ፣ ብጥሜት ድዩ፣ ሓሊፈዮ እንድየ። ግን ንሱ እኒኦ በልዎ፣ ኣብዚኣ ምስ በጻሕኩ፣ ረገጽኩ፣ ጽቡቕ እየ ዘለኹ። ሃገረይን ህዝበይን ተሓባቢሮም እዮም ቆልዑ እዚኣቶም። ተሓባቢሮም ኢለ እንዳመስገንኩ እዮም። ዝበልክዮ ዘይፈለጠ እውን ይህሉ፣ ዘይፈለጠ እውን ይህሉ እንተበልኪ ጽቡቕ ዘረባ ኢኻ። እወ፣ ዝፈለጠካ ግርም እዩ። እዚ ናይ መን እዩ? እወ፣ ኣየናይ ጸጋ ድዩ? እዚ ሽሻይ እዚ ድማ ክንዲ ዝፈለጥኩም ኢኹም፣ እዚ ኩሉ ዝርኢኹም ኣለኹም። ኣጓለይ፣ ሓሳብኩም መስመረትኩም ዘይትፍሓዮ፣ ዘይትፍሓዮ። ከብዲ እዚኣ ደኣ እሞ ትማሊ በሊዐ ትብልኒ እያ። እምበር ኣብ ጽቡቕ ኣቲና ኣለና። ኣብ ጽቡቕ ኣቲና ኣለና። በዓል ቤትኪ ከ ቅድሚ ክንደይ ዓመት እዮም ተፈልዮምኺ? 30 ዶ ዝነበሩ? እ? እ? 32። ኣይፈልጦን እዩ ብኡ። 33 ዓመት ገይሮም ካብ ዝፍለዩ። 33 ዓመት ከ እዘን ላዕሊ ምሳኹም ዝቕመጥ ኣካል ነይሩ ዶ? ናይ ጉልበት ሓገዝ ንባዕሉ ሲ? ንባዕሉ ይሕግዛ ነይረን እየን። ሽዑ ይሕግዛ ነይረን። ከይፀግባ ኣብ ባይታ ይደቅሰን ሽዑ ገለ። ኣብ ባይታ ድቅስ ኣቢለ ለይቲ፣ ከለኹ እምበር ኣባ ከም ዝኸውን እውን ኣይመሰለንን። እንድዒ ከም ዝገብሩ ዝኣስር ኣይመሰለንን። ኣካል ይእሰረለ። ከም ዝገብሩ ዝእስር ኣይመሰለንን። ሕጂ ከም እንዳበልኩ ነበር፣ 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 ሓንቲ መፅያ፣ ኣብ ልዕሊአን ናብላ ጓል፣ እና ደንገፀይ፣ ሓንቲ ኣብ ካብ ሕጂ እየን ሓይሊ ዝደልያ ዘለዋ፣ ሕጂ እየን ሰብ ዝደልያ ዘለዋ። እንዳ ስጋብ ሕጂ ዳርጋ በልዓ ነይረን፣ መሸማዕ ነይረን፣ ጽፍ ኣብለለን መሸማዕ፣ ባዕለን ኣብኡ እንዳጸየቖ እንዳበልዑ በልዓ ነይረን። ሕጂ ጠሪሰን ኣይበልዓን። ባዕለን ኣይበልዓን። ባዕለይ በልዐን። ንኹለን ባዕልክን ተምስሓ ባዕለይ፣ ባዕልክን ባዕለይ። ባዕለይ የብልዐን፣ ባዕለይ የብልዐን። ኣብ ዘረባ ይረዳዳእኩም ዶ? ማለት ክዛረባ ይኽእላ ዶ? ወይ ድሌታተን ይገልጻልኩም ዶ? ሓይሊ የብለን እምበር፣ እሱ ይገልጻ። ንሽቓቕ ቤት ገለ ክኸዳ ኸ? ኣይከዳን። ቅብል ኣብለን፣ ቅብል ኣብለን። ነቲኣ ክሓጽብ፣ ነቲኣ ክጥሪ፣ ግን እተን ዝገብራ ዘለዋ ድማ ኣምላኽ ሃበን። ኣብዛ ኣስመራ ካብ ዝመጽእ ባዕላተን ካብ ጻዕዳ ክርስትያን፣ ካብ ጻዕዳ ክርስትያን እየን እዚኣተን። ባዕላተን፣ ባዕላተን ኣኺልወን። እወ፣ ንጽባሕ እንደምጻኒ፣ ድሕሪ ጽባሕ እንደምጻኒ ዘይበሃል። ኣነ ብጸጋ እዚ ይሕጉሰኒ። እምበር ዓዲ፣ ዓዲ ደኣ ገረም እኮ እያ። እቲ ሕልንኦም እኮ ክቡር እዩ ዓዲ። ዓይኒ ፍስስ ዝብል የብለይን። ዋላ ነተን ቆልዑታተን ዋላ ንዓይ ሓብሒቦም እዮም። እወ። ዋላ የሕዋተይ ይኹን፣ ዋላ ሰበይ ይኹን ይገርም። እንታይ እሞ ኣይጠቅምን እዩ። ኣብታ ዓድናሲ እሷት እንተላይ ዘይጠቁ ኮይኑ። ንእለተ ክረምቲ ሕርስ ኣቢልካ ንዓመታ ክረምቲ ትብል። ከምኣ ኢና ንሓስባ። እቲ ማሕረስ ገለ ሕጂ መን ይሕግዘክን ነይሩ? ኣይ፣ ይሓርሱለይ። ዋላ ደቂ ማሕበር ድዩ? ዋላ በዓላት ዓዲ ባዕሉ ይሓርሰልክን ነይሩ ማለት እዩ። ዓዲ ንስኽን ከዓ ሒዝክን ትውዕላ ማለት እዩ። ዓዲ ደሓን። ብንኣሽቱ እተን ከለዋ ሕክምና ፈቲንክን ነይርክን ዶ? ኣይፈተንኩን። ሳንዴ ኣጠሪፍኒ፣ እዚ ምስ መጻኹ፣ እቲ ሓኪም ጠሪፍኒ። እንታይ ኮንክን ሽዑ ዋላ ሕክምና ከተምጽአ እንተዘይሓሰብክን? ሕክምና ኣይመጻኹን ኣነ። እዚ ከምዚ ኢለን ብሩር መስላ ውለዳ ቆልዑት እንታይ እየን ከምዚ ገለን ዝጽይቓ? እሞ ከምዚ ናይ ጸላእቲ ኮይኑ እምበር ገለ ዘይኮነ መርፍእ ኣብ ጉእ ተበልኩን ሽንቅቕ ክብላኒ እየ። መርፍእ ኣብ ጉእ ተበልኩን ሽንቅቕ ክብላኒ። ምስ ረፍረፍኩ እንዳለ መጺአ። እምበር ኣየናይ ማይ ጸሎት ዝበጻሕኩ፣ ኣየናይ ዋላ ከም ዝገብር እዩ ዝበሉኒ፣ ኣይበጻሕኩ፣ ኩሉ በጺሐ እየ። ንማጨሎት ከ ንኣርባዕቲኤን ከመይ ጌርክን ትኽእለአን ኔርክን? ንማጨሎት ክትወስደን ከለኽንሲ ክልተ ይወስድ። በብተራ ትወስደን። ድሓር መን ሒዝልክን ኣብ ገዛ ይጸንሕ ማለት እዩ? ምዕባየን ኣላ እንዳረሓና። ምዕባየን ኣላ። ሕጂ ንዓኣ፣ ንዓኣ ግልፎ ዘሎ ገርና ተጋዲልና ኢና። ናተይ ግድን እዩ ዝበሃል። ሕጂ ግን ኩሉ ይትረፍ ኣብ ብርሃን ናብ ሓጎስ ኣትየ እየ ዝብል፣ የስሕቐኒ። ዋይ! ሕጂ ደኣ ከምዚኣ ገረ ንግሆ ምሸትን፣ ከምዚኣ ገረ ንግሆ ምሸትን። ደሃበ ዝገሃቦ፣ ደሃበ ዝገሃቦ። ሕጂ ነዚኣ ርህም ዘበልና፣ ዋይ፣ ኣታ ቆልዓ፣ ብጀካ ንጽላል መግበረለን፣ ጽላል እሞ ንእሽተይ እምበር ከምዚ ዝኾነ መሰለኒ፣ ንእሽተይ እሞ ገለ ግበሩልና፣ ካብኡ ሽዑ እንተለኹ ኣለኹ፣ እንተ መይተ ድማ ገዝአን ሒዘን ከልዕልወን። ገዝአን ሕጂ ኣነ ድየ ክቕድም፣ ንሳተን እየን ክቕድማ። ኣየ፣ ኣይተፈልጠን፣ ገዝአን ሒዘን ይለዓላ። እወ፣ እቲ ሓደ መጺኡ፣ ኣብታ ገዝአን ገቡ፣ እቲ ሓደ መጺኡ። ንምንታይ፣ እንዳ ክንደይ ገዛ ጥራይ ኣብዛ ኣስመራ ካብ ዝበጽሕ፣ ኣብ ሰለስተ ገዛ በጺሐ ኣለኹ። ካብቲ ኣይወጽእ፣ ኣብቲ ኣትዩ፣ ኣብቲ ኣይወጽእ፣ ኣብቲ ኣትዩ። ብኽፉእ ከይኮነ፣ ካብ ጻዕዳ ክርስትያን ካብ ጸሎት ኢና ኣቲና ነርና። ካብ ጸሎት ጻዕዳ ክርስትያን ወሲዶምና። ደቂ ሰነት፣ ቤት ትምህርቲ ሰነት ኣብኡ ሕሸክ እምበር። ወይ ቴሌቪዥን መዘናግዒ ይረኽባ። ወይ ንዓኺ ሓዊ ዕንጨይቲ ነሻዕ ክትገዝእኺ፣ ፈርኔሎ ነሻዕ፣ ጓህሪ ነሻዕ ክትገዝእኺ፣ ብኡ ኢና ንወስደኪ ኢሎም ሕራይ ውሰዱኒ ኢለ ደኣ ምስ ከድኩ፣ ባዕላቶም ገዛ ተኻርዮም፣ ባዕላቶም ገለ ኢሎም ብማኪና ብገሊኦም ወሲዶምና። ካብኡ ወሲዶም፣ እታ ሓንቲ ገዛ ኢና ብክንዲ ብጣዕሚ ከይና ሃና ቀይርናያ እምበር፣ እታ ሓንቲ ገዛ ሕጂ ጸቢባሃና፣ ተሸቓቒነ ኢለ እየ መጺአ። እምበር ዓዲ እውን ተሓባቢሩኒ፣ ሰብ እውን በጃኣቶም ኣነ ብኽፉእ ዝረኸብኩሉ እዩ። ብኽፉእ ብጉድ። ኣብ ጻዕዳ ክርስትያን ከ እንታይ ትሽገራ ነይርክን? ደሓን ኢና። እወ፣ እንታይ ትሽገራ ነይርክን? እንታይ ሽገር ደኣ? ኣነ ደኣ ጽቡቕ ሽቓቕ። እዋ፣ ሽቓቕ ደኣኒ። እምበር በቲ ቀደም ዝሓለፍዎ ስእነትን ጥሜትን ዕርቃንሲ ጽቡቕ ኣለኹ እየ ዝብል ኣነ። ሽቓቕ ደኣኒ፣ ሽቓቕ ጸጊምኒ እንድየ ደኣ ዝኹሉ። ሽቓቕ። ኣቲ ኩሉ ተዛረብቲ ገለ ሽቓቕ። ኣነ ሽቓቕ። ዋ፣ ቀትሪ ከይከይድ፣ ኩሉ ክርእየኒ ኢለ ይስከፍ። ለይቲ ተኸድኩ ድማ ዝብኢ ክበልዓኪ እዩ ኢላኒ። እወ፣ ሽግር ሓሊፉሉ ኣነ ጸገም ሓሊፈ እየ። እምበሪ ዋላ ኣብ ዓዲ ኮኑ ሰብ ዓቕሙ ገይሩ እዩ። ሰብ ዓቕሙ ገይሩ እዩ እምበር እንታይ ኢላ ዝኹሉ መዋእላ ጸኒሐዮ። 33 ዓመት እየ ደኣ ረኺበ ተጋዲሉ። ኣይፈልጦን እዩ ዝወደይ። ኣኪብሉ ጸኒሑ ባዕሉ የልዕለና ኣሎ ማለት እዩ። እምበር ኣይፈልጦን ኣቦኡ። ወይ፣ ኢልከዮ፣ ኣሕዋተይ መዓረይ፣ ደሃበ ዝገሃቦ፣ ደሃበ ዝገሃቦ እየ ድብል ኣነ። ጽቡቕ። ሕቶ ዘለኩም ዝኾነ? ወዲ ጎይትኦም ካፍር እዩ ዝበሃል። ጸጋሃንስ ዓርኪ ዝወደ እዩ። እምበር እቲ ዓዲ ከማይ ኮይኑ፣ እንክበል እዚአን ንስዕየን፣ እንክበል እዚአን ግበርለን፣ ከምዚ ዝበልዎ ዓንተወይ ኣዋፂኦም ድዮም፣ ሓሪሾም ድዮም፣ ብዓዲ እውን ጽቡቕ ኣለና ኢና ንብል ነርና። ግን ዓርኩ እዩ፣ መሓዝኡ ንደገ ከይዱ፣ ኣብቲ ኩሉ በፂሑ ማለት እዩ። በቲ ዝሪኤን ነበረ፣ ኣነ እዘን ቆልዑ እዚኣተን ሕማቕ ኣለዋ እየ ዝብል። ዓርከይ፣ ነዘን ቆልዑት ሒዝካየን ውጻእ። ሒዝካየን እሞ ኺድ ኣብ ሕክምና፣ ኣብ ራጂ ኣርእየን። ኣርኢኻ ደሓን ህዝቢ ኣስመራ ብሩኽ እዩ። ኣብኡ እኮ ኣብቲ ከምዝን ከምዝን ደገ ዝወጻ ኣይመሰሎን ንሱ። ህዝቢ ኣስመራ ብሩኽ እዩ፣ ክረድኣካ እዩ። ሕጂ ግን ኣብ ሕክምና ጸሓየን ኢሉ በታ ዝሃበና ጋና ተመራኺስና መጺና። ኣነ ሕክምና ርእይ ከብል እየ እምበር ኮፍ ክብል ኢለ እውን ኣይኮንኩን ነይረ። ሕራይ። መጺአ። ግን ምስ መጻና ጽጋሃንስ ወዲ ጎይትኦም እዩ ኣበጊሱና ካብታ ዓዲ። ደሃበ ሂቡ፣ ተሓዘ ኣስሒጁ፣ እዚኣ ገርኩም ኪዱ። ብማኪንኡ ብገሊኡን ኣብዚኣ ገርና መጺና ኣብ ሕክምና በጺሕና። ኣብ ጽጋሃንስ እዩ። ሕጂ እዋ ኣይከፍኣናን፣ እሱ ይሕጎስ፣ ንሕና ነመስግን ኣለና። እሱ እውን ይሕጎስ እዩ። ይሕጎስ እዩ እሱ እውን። እስከም ተተሓጎሰ እሱ እኮ ኣይከውንን። ሕጂ ብኡ ኢና መጺና ናብዚኣ። ክንዲ ዝወደ እዩ፣ ዓርኩ እዩ ንሱ። ናታ ዝርእየና ነበረ እታ ገዛና። እወ። ነታ ሰይቲ ሓሙተይ ወዲ ሓዋ እዩ። ነታ ሰይቲ ሓሙተይ። ሕጂ ኣብኣ እዩ፣ ኣብኣ ዋላ እንጀራ ተበላዕና ምሳና ከልዕለለን ክበልዑ ክሰትዩ ኢና ንውዕል ነርና። ሕጂ ናብኡ ምስ ከደ ንሱ ተረኣይዎ፣ ኣብኡ ጌርካ ኣይትኽእለኒ ኢኻ እዞም ቆልዑ። ኣይትኽእለኒ ኢኻ ዓርከይ ኢሉ ደይብና። ኣብዚ ምስ መጻና ማለት ኣይከፍኣናን፣ መቂርና ንህሊ ኣሕዋተይ መዓረይ። ጽቡቕ ኢና ዘለና። ጽቡቕ ኢና ዘለና። ጊላይ ገብረህይወት ይበሃል። ኖ። ሻለ ጸጋ ይበሃል፣ ወዲ ሓብተይ ኖ። ዝወዲ እዩ ዝኸውን። እንጂ እዚኣቶም፣ መን እዩ እታ ዝጸዓነና? በዓል ማኪና። መን እዮም ዝብልዎ? በዓል ዓረዛ። በዓል ዓረዛ ነሩ፣ ካብኣ ሕጅና መለሰ፣ ዓረዛ ኣትዩ። ካብ ዓረዛ ተኻሪና ምስኡ ድማ ብኡ ገርና እናተኻረና ንመጽእ። እቲ ሰልዲ ዝሃበና ገርና እናተኻረና፣ እቲ ሓወይን እቲ ወዲ ሓብተይን እዝን ነምለ እንዳሓቆፉ እናሰቐሉ፣ እንዳሓቆፉ እናሰቐሉ መጺና። እምበር ረዚንዎ ከቢድ እዩ። ኮንትራት መኪና ማለት መኪና ዲኹም ትካረዩ? ኮንትራት፣ እወ። ኮንትራት። እወ። እወ። ናብታ ብስልክ እናሰቐልና። እወ። እወ። ካብ ዓረዛ ግን፣ ካብ ዝባን ደብሪ ግን፣ ወዲ ዓረዛ እዩ ኬንያ። እወ፣ ወዲ ዓረዛ። ንዓረዛ ማለት እዩ። እወ። ንዓረዛ። እወ። ካብ ዓረዛ ኸ? ካብ ዓረዛ ከምኡ ኮንትራት ጌርክን ኮንትራት መፂእክን። እንዳለ። እናተሰቐልና፣ እናተሰቐልና ስጋዕ ኣስመራ መፂና። ተኽለ መጎስ ዝብልዎ እንድዩ። ሕጂ ምሳና እዩ ተበጊሱ ነይሩ። ቀዲምና መፂኡ ገዛ ተኻርዩ ጸኒሑ። ገዛ ተኻርዩ ኣብኡ የእቲና፣ ምስኡ ምስቲ ሓዳሩ ኣብኡ የእቲና። ሕጂ ተኽለ መጎስ እዩ ዝበሃል። ምስኡ የእቲና፣ ኣብኡ ውዒልና ሓዲርና ስጋዕ ገዛ ንዓና ንናዲ፣ ካብኡ ንሃና ገዛ ናዲና ኣብኡ ኸይድና። ሕጂ ንሕና ሃላያት እኳ ሽዑ ገዛ ተኻሪኻ ንኽራይ ዝወሃብ፣ ተኻሪኻ ዝእቶ ኣይመሰለናን። ሕጂ እቲ ሓወይ ምንኣሰ እዩ፣ ኣይፈልጦን እዩ በዚ ቢልካ ዋላ ሓንቲ። ሽዕኡ በቲ ኣለኩም ገዛ በሉ ኺዱ ኢሎምና፣ ከይዶም። እዚ ንእሽተይ እዩ፣ እቲ ወዲ ሓፍተይ ተምሃራይ እዩ፣ ብምህሮ እዮም መፂኦም፣ ኣይፈልጥዎን እዮም። ሕጂ እዚኣቶም መፂኦም ነቲ ገዛ ወባህ ኢልሃና ይመስለና፣ ነቲ በዓል ገዛ ገንዘብ ንሃቡኒ እዩ ይብለና። ዳሕራይ እቶም ደላሎ ድማ ንዓና ምሃቡና ይብሉና። ወለቶም ዲና ሓተ፣ ንዓተና ንዓኻትኩም ዲና ክንበኩም። ውይ፣ ዘይብለይ ዳስና እንዲና መፂና። ወለ፣ ይወሃብ እዩ፣ እዚኣቶም ጓሶት ኮይኖም። ይወሃብ እዩ። በስ ለካ ኣኻ ትረከብ እምበሪ ከምኡ ዶ ይመስሎም። ግን ደቂ ሓወቦይ ድኹም ደቂ ሓትነይ፣ ከም ግራት ጸቕ ኣቢልና ረሃጽና ኮይና ክንናደ ውዒልና ይብሉ። እዎ። ኣዋጥጥ፣ ኣዋጥጥ ነዚኣቶም። እቲ ሓወይ ድማ ዘይፈልጥ ድማ ተሳኺቱ፣ ደሓን እዞም ኣሕዋተይ፣ እንተ ደኣ ከምኡ ኮይኑ፣ ደሓን፣ ኣነ እዛ ማእኸል መእተዊ ኢለ እዞም ደቀይ። ከምኡ ይመሰሎምን እዚኣቶም ጓሶት እዮም፣ ካብ ኣጣሎም እየ ስሕብ ኣቢለ ኣምፂኤዮም። ሓንቲ ኣይንፈልጥን ኢና። ናብ ማጨሎት ኢልና፣ ናብ ሕክምና ኢልና ደኣ እምበር ሓንቲ ኣይንፈልጥን ኢና። ስምዑ ንማማ ደሓን ንዓቶም ክረዳድኦም እየ፣ ስምዑ ንማማ ደሓን ንዓቶም ክረዳድኦም እየ ይብለኒ። እዋይ፣ እንተ መዓረ ወደይ፣ ደሓን ሕጂ እሞ የብለይ እምበር ደሓን ክውዕል ሕድር ኢልና ክበካ እየ ደሓን፣ ክበካ እየ ደሓን። እዚኣቶም ስቕ ኢሎም ከይዶም። ሽዑ ብድሕሪኡ ኩሉ ግዲ ነጊሮሞም ኮይኖም፣ ኩሉ ግዲ ተረዲኦሞም ኮይኖም፣ ናይ ደላልና እኳ ይበልዎን ገዲፎሞ። ዳሕራይ ድሕሪ ክንደይ መዓልቲ በቲ ገዛ ዝኣተኽዎ መፂኡ ይስዕመኒ። ኣደ እዘን ቆልዑ ዶ ሕራይ ይኾና ኣለዋ? ገለ መለ ይብለኒ። ይምዓር ወደይ መስገኖ፣ መስገኖ ደሓን ኢና። ኣለሊኽኒ ዶ? እሞ እቲ ምሸት ከምዚ፣ ከምዚ፣ ከምዚ ክትብልና እንዲ። ውይ፣ መዓር ወደይ ንዓቢ ምሽ ከስዓመኒ። ወትሪኤና ማለት እዩ። ውይ፣ መዓር ወደይ ንዓቢ ምሽ ከስዓመኒ። ካብ ኣኺልዎ፣ ኣኺልዎ። ኣንታ መዓር ወደይ፣ እቲ ሰብኣይ እምበር መፂኡ ዝተቆልዓ ወይ እዛ እንዲ፣ እግሪ ሽዕኒ ዝረኽበና። ገዲፍዎ ብድሕሪ ጠይቐና። ገዲፍዎ። ዋይ፣ ደሓን እቶ፣ ደሓን እቶ፣ ደሓን እቶ። እንድሕር ጠቢብካዮ ደኣኒ፣ ኣንታ መሓር ወደይ፣ ናህተይ ኢላ ግድል እዩ እኮ እብለኩም ኣለኹ። ወዮ ልቢ ብገጠር ጥራይ ዝዓበናዮ፣ ወይ ናይ ከተማ ከተማ ዘይኮነ። እምበር ውሒዶም ድዮም ደኣ። ሕጂ ዝሓወይ ኩሉ ተጋዲሉ መፂኡ፣ ገለ መፂኡ፣ ኩሉ በፂሕዎ እዩ። ግን ካብታ ተጋደላ መፂኡ ናብታ ገዛና፣ ከምኡ ኢሉ ከምኡ ይመሰለና። ከምኡ ኣይመሰለን። ሕጂ ወይ ጉድ እንዳበለ፣ ባዕ፣ ወይ ጉድ እንዳበለ፣ ምስ በነ ግን ሕጂ ደኣኒ ብድድ ኢሉ ደድር እየ ዝብል ኣለኹ። ኣይትሙትኒ፣ መይቱ እዚ ምስ መጻኹ፣ መይቱ። ወዱ እዩ እዚ ሕጂ መጺእኒ፣ ወዱ እዩ። ኣብኡ ኣትያ ኣላ እሞ ኢሉ ክርኢ መጺኡ። እምበሪ ሕጉስ እምበለ ነሩ ዝሓወይ። እዘን ንዕዘበን ዘለና የሕዋትና ባዕለን ክበልዓ ይኹን ክሰትያ፣ ክትስኣ ይኹን ክንቀሳቐሳ ኣይክእላን እየን። እዘን ኣደ ድማ ቀዲሕካ ዘይውዳእ ጽንዓትን ትዕግስትን ሃብታም ተስፋ ዝውንና፣ ተመስገን ዝድራረን ብእምነቱን ሓይሉን ዝሳለያ ኣደ እየን። ሓራይ፣ ካብዚ ቀጺልና ኸኣ ናብ ውሉደን ኣቶ መሓሪ ሓይለኣብ ከነብለኩም ኢና። ክሳብ እዛ ሰዓት እዚኣ ኣብ ጎነን ኮይኑ ናይ ጉልበት ሓገዝ ይኹን ኣብ ምብላዕ፣ ምስታይ፣ ምውራድ ይኹን ብዙሕ ነገራት ካብ ጎነን ከይተፈለየ ክሳብ ሕጂ ዝሕግዘን ዘሎ ውሉደን ከብለኩም እየ። ካብ ቃሉ ድማ ንእሽተይ ክንሰምዕ። ሓራይ መሓሪ፣ እስኻ እውን ከምዚ ኣደ ክትገልጸልና ዝጸንሐት ብዙሕ ነገራት እዩ ተሓሊፉ፣ ብዙሕ ብዙሕ እዩ። ብኣኻ ሸነኽ ከኣ እቲ ዝሓለፍኩሞ ክሳብ ኣብቲ ዝርድኣካ ካብ መጀመርታ ትዝክሮ ነገራት ካብቲ ንባዕሉ ብንኣሽቱ ዝነበረ ዝጀመረ ካብ ቀደም ዝነበርኦ ክሳብ እዛ ሰዓት እዚኣ፣ ወላ ኣቦኹም ከለዉ ይኹን ወላ ድሕሪ ኣቦኹም ዝሓለፍኩሞ ክትገልጸልና።